ሰላም ዝኸበርኩም ተኸታተልቲ፣ ከመይ ኣለኹም? ኣብርሃም እየ ምሳኹም ዘለኹ። ብዝሓለፈ ዳርጋ ዓመት ዝኸውን ኩሉ ነገር ስቶክ ማርኬት በሎ፣ ክሪፕቶ ከረንሲ እዮም፣ ኩሉ ነገር ሲ ይውስኽ ጥራሕ እዩ ነይሩ። ብጣዕሚ ጽቡቕ ነይሩ ማለት እዩ። ሕጂ ግን ኮላፕስ ገበሩ ይምለስ ኣሎ። ሕጂ እቲ ዝበዝሐ ሰብ ናብ ረሰሽን ንኣትለናሉ ራዕዲ ገይሩ ኣሎ። ስለዚ ሎማዓንቲ ኣብኡ ተኪርና ክንዛረብና ማለት እዩ። ሶ ካብ መጀመርታ ክሳብ መጨረሻ ክትከታተሉ እዕድመኩም። እምበኣር ኣብ ዝሓለፈ ግዜ ላይክ ሓደ ዓመት ይኸውን ዳርጋ ከም ንሪኦ ዘለና ስቶክ ማርኬት ኣዝዩ ጽቡቕ ነይሩ። ኩሉ ግዜ ንላዕሊ ጥራሕ ዝውስኽ ነይሩ ማለት እዩ። ብፍላይ ከዓ ከም በዓል ኤንቪዲያ ዝኣምሰሉ ስቶክስ፣ ኩሎም ናይ ቴክኖሎጂ ዝኣምሰሉ ስቶክስ ኣዝዮም ጽቡቕ ሪዛልት ይህቡና ነይሮም፣ ወይ ከዓ ኣዝዩ ዓብዪ ዝኾነ ተመላሲ ንገብር ነርና ማለት እዩ። ኩሎም በዓል ኣፕል፣ ኣማዞን፣ ተስላ ንበሎ፣ ወላ ኩሎም ሲ ኣዝዩ ጽቡቕ ዝኾነ ተመላሲ ይህቡና ነይሮም። ዝኾነ ሕጂ ግን ኮላፕስ ገብሩ ኣለዉ። ኩሎም ከዓ ዳርጋ ናብ ንታሕቲ ገጾም ይምለሱ ኣለዉ። ንኣብነት ኣፕል ኣብዛ ግዜ እዚኣ ኣብ ሎማዓንቲ ጥራሕ 11% ወሪዱ ኣሎ ማለት እዩ። ኤንቪዲያ ተዳሪና እውን ኤንቪዲያ ሎማዓንቲ ጥራሕ 6% ወሪዱ ኣሎ። ሕጂ ከዓ ኣፍተር ኣዋርስ ከዓ ከምኡ ማለት እዩ። ሕጂ እንታይ እዮም ዝኾኑ ዘለዉ ኢልና ክንዛረብና። ስለዚ ካብ ሕሉፍ ናይ ከምኡ ዓይነት ናይ ድሮፕ ዝገበርዎ ወይ ከዓ ናይ ኮረክሽን ዝገበርዎ ተመክሮ ተማሂርና። ብዝኾነ ሰብ ሕጂ ኣብ ራዕዲ ኣሎ፣ ምኽንያቱ ናብ ረሰሽን ንኣቱ ኣለና፣ ገለገለ ናብ ስቶክ ክራሽ ገለ ኢሉ ሰብ ፓኒክ ኮይኑ ኣሎ ማለት እዩ። ሕጂ ካብ ሕሉፍ ተማሂርና ወይ ከዓ ካብ ሕሉፍ ዳታ ርኢና፣ ናይ ሂስትሪ፣ ናይ ስቶክ ማርኬት ሂስትሪ ርኢና፣ ንሕና ከ እንታይ ሪኣክሽን ክንገብር ንኽእል ወይ ከዓ እንታይ ግብረ መልሲ እንታይ ክኸውን ዘለዎ ወይ ከዓ ነዚስ ብኸመይ ናብ ረብሓና ክንውዕሎ ንኽእል ክንዛረብና ማለት እዩ። ስለዚ ከምዚ ኣብዚ ቻርት ንሪኦ ዘለና ማለት እዩ፣ ካብ 1929 እንተ ጀሚርና ኣብዚ ግዜ እዚ ባንክታት ኣዝዮም ልቓሕ ንዝሓተትዎም ሰባት ይህቡ ነይሮም። ብኡ መጠን ከዓ እቶም ሰባት ተቐቢሎም ናብ ስቶክ ማርኬት የእትውዎ ነይሮም፣ ከምዚ ትሬዲንግ ገለ ገብርዎ ነይሮም ማለት እዩ። ሕጂ እቶም ባንክታት ብዘይ ገንዘብ ተሪፎም፣ እቲ ብዘይገድስ፣ እቲ ሂስትሪ ብዘይገድስ ማለት እዩ፣ ዓብዪ ዝኾነ ናይ ውድቀት ናይ ስቶክ ማርኬት ኣጋጢሙ ነይሩ ማለት፣ ባንክታት ኩለን ተዓፅዮም ነይሮም። ድሕሪኡ ከዓ እቲ ግሬት ዲፕሬሽን ዝበሃል ከዓ ነይሩ ማለት እዩ። ሕጂ ኩሎም እዚኦም ኣብዚ ዘለና ማለት እዩ፣ ኣብ 1941 ክሳብ 45፣ ኣብዚ ከዓ ካብ 55 ክሳብ 73፣ ካብ 62 ክሳብ 70ታት፣ ኩሉ ኣብ ንህለና እቲ ሪዛልት ከምፀልና ማለት እዩ ንሪኦ ንኽእል ኢና ማለት እዩ። ሕጂ ኣብዚ እንድሕር ርኢና፣ ሓደ ሰብ ኢንቨስት ዝገበረን ኢንቨስት ዝገበረን ከዓ እቲ ሪዛልት ከምፃልና ይኽእል እዩ። ምክንያቱ ንኣብነት ኣብዚ ንሪኦ ዘለና፣ ኩሎም እቲ ወዲቑ ዝነበረ፣ እቲ ማርኬት ወዲቑ ዝነበረ ግን ኣቢሉ ቢሉ ግን ተሲኡ ናበይ ገፁ ከይዱ ኣሎ ርእይዎ ማለት እዩ። ኦፍኮርስ ክንደይ ዓመት ወሲዱ ኣሎ፣ እናተወሰነ ዓመት፣ 2 ዓመት፣ 3 ዓመት ወሲዱ እዩ። ዝኾነ ግን ኣቢሉ ቢሉ ምትስኡ ይተረፈኒ ማለት እዩ። ሕጂ እንድሕር ዳታ ክንርኢ ኮይንና ኣብዚ ከምዚ ንሪኦ ዘለና፣ ንኣብነት እቲ ዝነውሐ ግዜ ዝወሰደን ኣብዚ 630 መዓልታት ወሲዱ ማለት እዩ። እቲ ዝዓበየ ሂት ዝገበረ ወይ ከዓ ዲክላይን ዝገበረ፣ እቲ ብፐርሰንት መልክዕ ክትሪኦ ከለካ ከዓ እቲ ዲክላይን ዝገበረሉ ፐርሰንት ከዓ 48.2% ሂብና ኣብዚ ማለት እዩ፣ ከም ትሪኦ ዘለኹም ማለት እዩ። ሕጂ እዚ ነናቱ ዳታ ኣለዎ። ሕጂ ናብ ምንታይ ከምጠኩም እዚ እቲ ኣቨሬጅ ተወሲድና ከዓ 33.38፣ 40 ንበሎ፣ 33.40 ንበሎ፣ ፐርሰንት ዲክላይን ክገብር ከሎ 342 መዓልታት ከዓ ወሲዱ ሪካቨር ንክገብር ማለት እዩ። ሕጂ ናብ ምንታይ ክወስደኩም? ሶ ከምቲ ዝረኣ ኮይኑ ኣቢሉ ቢሉ እቲ ማርኬት ድሕር ደኣ ዝምለስ ኮይኑ ናትና ሪኣክሽን እንታይ ክኸውን ዘለዎ? ሕጂ ክንሸይጥ ኢና ዘለና ወይስ ክንገዝእ ኢና ዘለና ሞር ስቶክስ? እዚ ዓብዪ ሕቶ እዩ ማለት እዩ። ኦኬ፣ ሶ ክንገዝእ ዘለና፣ ቅድሚኡ ግን ክንገብሮ ዝግባኣና ነገራት ኣሎ። ንሕና ቅድሚ ናብ ወፍሪ ምእታውና ክንዳሎ ኣለና። ንወፍሪ ብቑዓት ክንኮን ኣለና። ብቑዓት ክንኮን ኣለና ማለት እንታይ ማለት እዩ? ስትራተጂ ክህልወና ኣለዎ። ስትራተጂ ማለት መዓስ ኢንቨስት ንገብር፣ ናይ ኤመርጀንሲ ፋንድ ጌርና ዲና፣ ኣብ ምንታይ ነውፍር፣ ንክንደይ ግዜ ኮንሲስተንትሊ፣ እዚኦም ክንዘራረብ ኢና ማለት እዩ። እዚኦም ድሕር ብስትራተጂ ኣቐሚጥናዮም ኮይና፣ ንሕና ስቶክ ናብ ዝኸደ ይኺድ ኣገዳሲ ኣይኮነን ንዓና። ምክንያቱ ብዕራይ ናብ ዘበለ የብል ዕርፊ ዝጥዕ ስለ ዝኾነ እቲ ጉዳይ ብፍላይ ንሎንግ ተርም እንድሕር ኮይና ንሕና ኣብ ዓመት 2 ዓመት ንላዕሊ ከይዱ ንታሕቲ ከይዱ ኣገዳሲ ኣይኮነን ንዓና ማለት እዩ። ምክንያቱ ንሾርት ተርም ኮንካ ኦፍ ኮርስ ኣገዳሲ እዩ። ንሎንግ ተርም እንተ ኮይና ግን ኣገዳሲ ኣይኮነን። ምክንያቱ ዓመት ዳውን ኮይኑ ኔክስት ይር ክምለስ እዩ። 2 ዓመት ዳውን ኮይኑ ኣቢሉ ድሕሪ 5 ዓመት ክምለስ እዩ። ገንዘብና ከብለና እዩ። ጥራሕ እንታይ ቅድሚኡ ክንገብሮ ዝግባኣና ነገራት ክንገብር ኣለና ማለት እዩ። ሶ ካብቲ ክንገብሮ ክንዳለወሉ ዘለና ነገራት ዝብሎ ሰለስተ ኣርባዕተ ነገራት ክጥቅስ እየ ማለት እዩ። ቀዳመይቲ ናይ ኢመርጀንሲ ፋንድ ዝኾነና ሴቭ ክንገብር ኣለና። ኦፍ ኮርስ እንድሕር ንኢመርጀንሲ ፋንድ ዘይብልካ ኮይኑ እንታይ ደኣ ክትገብር ኢንቨስት ገብሮ ኢኻ፣ ድሓር ዝኾነ ተገጠመካ ሜስካ ተውፅኦ ኢኻ። ሕጂ ንኣብነት ኣብዚ ክራሽ ዝኾነሉ ወይ ከዓ ኣብ ዝወድቀሉ ግዜ እንተውፂኻዮ ከሲርካ ተውፅእ ኣለኻ ማለት እዩ። ንኢመርጀንሲ ፋንድ ዝኾነካ እንተ ደኣ ሳይድ ወይ ከዓ ኣብ ሃይ ይልድ ሴቭ ኣካውንት ኣቐሚጥካ ፀኒሕካ እዚ ስቶክ ማርኬት ናብ ዝኸደ ይኸድ ካብኡ ስለ ይጥቀም ምምላስ ስለ ዘይተፈቱ ማርኬት ኢንተራፕት ኣይትገብሮን ኢኻ። ኣብ መንጎ ኣይተቋርጦን ነቲ ዝሰርሖ ዘሎ ንሱ ማለት እዩ። ምክንያቱ ንሕና ዝኾነ ኮንትሮል ናይ ማርኬት የብልናን። እንታይ ደኣ ናትና ኮንትሮል ነብስና ጥራሕ ኮንትሮል ክንገብር ንኽእል እምበር ንማርኬት ኮንትሮል ክንገብር ኣይንኽእልን። ምክንያቱ ቢኮዝ ንሕና ዝፈልጥ ሰብ የለን ኣብ መዓስ እያ ዝተሓተት ዳታ መዓስ እያ ኣይንፈልጦን ኢና። እታ ዝተሓተት ዝኾነላ ግዜሲ ኣይንፈልጦን እዩ። ከም ትሪኦ ዘለኹም ማለት እዩ። ሕጂ እንድሕር ንኢመርጀንሲ ፋንድ ኣቐሚጥና ንሕና ግን ንዕኡ ስለ ዘይትንክፎ ዘለና ኣቢልካ ኣቢልካ ምምፅእ ዘይተርፎ። ሶ መጀመርታ ንኢመርጀንሲ ፋንድ ዝኾነና ገንዘብ ነቕምጥ ኣለና ማለት እዩ። ካልኣይቲ ኣብ ምንታይ ኢና ኢንቨስት ዝገብር ዘለና? ሲንግል ስቶክስ ድዮም፣ ETF ድዩ፣ ቦንድስ ድዩ፣ ወይ ሚቹዋል ፋንድስ ወይ ከዓ ኢንዴክስ ፋንድስ ድዮም ክንፈልጥ ኣለና ማለት እዩ። እዚ ንኣብነት ኣነ ከም ጀማሪ እንተ ደኣ ኮንካ ናብ ሲንግል ስቶክስ ምኻድ ኣየድልን እዩ። እንታይ ደኣ ኣብ ETF ቁፅሪ 1፣ ድሕሪኡ ኢንዴክስ ፋንድስ፣ ካልኣይ ሚቹዋል ፋንድስ። እዚኦም ኣብዚኦም ፎከስ ገይርና ኢንቨስት ንገብር ኣነ ይመርፅ ማለት እዩ፣ ከም ጀማሪ ማለት እዩ። ምክንያቱ እዞም ስቶክስ እዚኦም ዳይቨርሲፋይ ስለ ዝኾኑ ኣነ ኣዝዩ ውሕስነት ይህበና ማለት እዩ። ምክንያቱ ሓደ ኣብ ሓደ ETF ወይ ከዓ ኣብ ኢንዴክስ ፋንድ ክንገዝእ ከለና እዚ ኢንዴክስ ፋንድ እሱ ናብ ዝተፈላለያ ስቶክስ እዩ ዘብለና። ምክንያቱ ናይ እቲ ኢንዴክስ ፋንድ S&P 500 ወይ ከዓ እቶም ዝዓበዩ 500 ካምፓኒታት ናይ US ስለ ዘጠቓልለልና፣ ምክንያቱ ብሓንቲ ምግዛእሲ ናብ 500 ፋሕ ነብለና እቲ ክሳይና ማለት እዩ። ካልእ ከዓ ኣብ ልዕሊ ከዓኒ እቲ ሴክተርስ ወይ ከዓ እቶም ሴክተርስ ቦታታት ንኣብነት ኣብ ናይ ቴክኖሎጂ ክኾን ይኽእል እዩ፣ ኣብ ናይ ሪል ስቴት፣ ኣብ ናይ ገለ ፋሕ ኣቢልና ስለ ንብሎ ዘለና ኣዝዩ ሓጋዚ ዝኸውን ማለት እዩ። ሕጂ ሲንግል ስቶክስ ተኾይኑ ግን ድሕር ንኣብነት ኣብ ኤንቪድያ ጥራሕ ኢንቨስት ተገርና ወይ ኣብ ኣፕል ጥራሕ ተሕ ኮይና እዚ ሓንቲ ስቶክ እዚኣ ሓንቲ ዕድል ጥራሕ ዘለትና ማለት እዩ። ኦፍ ኮርስ ሃይ ሪስክ ሃይ ሪዋርድ ኣለዎ ማለት እዩ። ግን ንሎንግ ተርም ተደኣ ኮይና ውሑስ ወይ ከዓ ውሑስ ዝበሃል እኳ የለን ኣክቹሊ፣ ግን ብተመጣጣኒ ደሓን ዝኾነ ካብቲ ስቶክ ሲንግል ስቶክስ ደሓን ዝኾነ ዕቤት ክህበና ዝኽእል እዚ ማለት። ንኣብነት ነዚ ንምርኣይ VOO ተደኣ ርኢና ቫንጋርድ S&P 500 ETF ማለት እዩ ዘለና። ኦኬ፣ ኣብዚ ኣቲና ዳታ ክንሪኦ ንኽእል ኢና። ጃስት VOO ኢልና ኣብ ጉግል ተፂሕና ክመፃልና ማለት እዩ። ኣብዚ እቲ ፐርፎርማንስ ዝገበሮ ምስ ናቱ ክፍሊት ኣብዚ የርእየና ኣሎ። ክንሪኦ ንኽእል ኢና። ኣብዚ ኣቲና ጥራሕ እንታይ ኣርእየኩም እቲ ናይ ዳይቨርሲፊኬሽን ወይ ከዓ ስታይልና። ሕጂ ኣብዚ ንኣብነት ናይ VOO ኤክስፐንስ ሬሽዮ እዚ ሕጂ ካብቲ ኣብ ኢንዴክስ ፋንድ ክነውፍር ከለና ክንሪኦ ዝግባኣና ማለት እዩ። VOO ንሪኦ ኣለና ኣብዚ 0.03 ፐርሰንት ናይ ማናጅመንት ፊ የኽፍሉና ማለት እዩ። እዚ which is ኣዝዩ ትሑት ማለት እዩ። ብጣዕሚ ኣዝዩ ትሑት። ካብ 100 ቅርሽስ 3 ሳንቲም የኽፍሉና ናይ ማናጅመንት ፊ ኣብ ዓመት ማለት እዩ። እንድሕር 100,000 ኣወፊርካ ከዓ 3 ቅርሺ ኣብ ዓመት፣ 30 ቅርሺ፣ 3 ቅርሺ የኽፍሉና ናይ ማናጅመንት ፊ ማለት እዩ። እዚ ኣዝዩ ትሑት ማለት እዩ። ካልእ እቲ ዳይቨርሲፊኬሽን ከሪአኩም ደልየ እቲ ፐርፎርማንስ ኣብዚ ክንሪኦ ንኽእል ኢና። ኣብ ላዕሊ ዝበልኩኹም እውን ኣብዚ ሕጂ ርእይዎ ፖርቶፎሊዮ ኮምፖዚሽንስ ኣበይ ኣበይ ተቐሚጡ ከም ዝቕመጥ ክንርኢ ተደኣ ኮይና ንኣብነት ናምበር ኦፍ ስቶክስ ኢልና ኣሎ 500 ስቶክስ ብሓንቲ ንኣብነት ናይ 100 ቅርሺ እንድሕር ኢንቨስት ገርና ኣብዚ ንኣብነት ሓንቲ ሸር ተገዝና፣ እዛ ሓንቲ ሸር ግን ናብ 500 ዓይነት ስቶክስ ፋሕ ኢላትና ኣላ ማለት እዩ። ሕጂ እቶም ስቶክስ ከዓ ገሊኦም ንኣሽቱ እዮም፣ ገሊኦም ዓበይቲ እዮም፣ ገሊኦም ገለታት፣ ገሊኦም ስታርትኣፕ ኩሉ ኣለዎም ማለት እዩ። ሕጂ PE ሬሽዮ ናቱ ከዓ፣ ፕራይስ ቱ ኤርኒንግ ሬሽዮ ከዓ 27.1 x ማለት እዩ። ባይ ዘ ወይ ብዛዕባ PE ሬሽዮ ክትፈልጡ ተደሊኹም ቪድዮ ሰሪሐልኩም ኣለኹ፣ ተመሊስኩም ክትሪእዎ ትኽእሉ ኢኹም። ኦኬ፣ here you go። ኣብቲ ሴክተር ዝተደኣ መፂና ሕጂ ሓንቲ እዚኣ VOO ቫንጋርድ S&P 500 ትራክ ትገብር ስቶክ ተደኣ ገዚእና ናብ ምንታይ ዓይነት ዳይቨርሲፊኬሽን ወይ ከዓ ፋሕ ኣቢልና ክበልና ክንሪኦ ኣብ ዘለና ማለት እዩ። ናይ ኮሚኒኬሽንስ፣ ኮንሱመር ዲስክሪሽነሪ፣ ኮንሱመር ስቴፕልስ፣ ኤነርጂ፣ ፊናንሻልስ፣ ሄልስኬር፣ ኢንዳስትሪያልስ፣ ዋትኤቨር ኩሉ ኣብ ጠቐሲና ኣሎ ማለት እዩ። ሕጂ ብሓንቲ ግዜ ኣብ ከምዚ ዓይነት ሴክተርስን ኣብ ዝተፈላለዩ ዓይነት ካምፓኒታትን ኣውፊርና ኣለና ማለት እዩ። ሕጂ ኣብዚ ክነወፍር ደሊ ከም ጀመርቲ እንተ ኮይና ወይ ከዓ ንሕና ኢንቨስት ጌርና ወይ ከዓ ገንዘብና ኣውፊርና ሪላክስ ኮይና ስራሕና ክንገብር እንተ ኮይና ንከምዚ ዓይነት ኣውፊርና ንሽዑ ስቶክ ንላዕሊ ይኺድ ንታሕቲ ይኺድ ናብቲ ኺድ ናብቲ ኺድ ዝጨንቕ የብልና። እንታይ ደኣ ቀፃሊ ዘለዎ እንድሕር ደኣ ነቲ ገንዘብና ንውስኸሉ ኮይና that's more than good። በቃ ብጣዕሚ ፅቡቕ እዩ ከምዚ ዓይነት ስትራተጂ ክህልወና ማለት እዩ። ኦኬ፣ ካልእ እንታይ ክብል ደልየ? ካልእ ከዓ ኮንሲስተንት ከዓ ኣብነት ንክንደይ ዓመት ኢኻ እሞ ኢንቨስት ንገብር ዘለና? ዓመት ድዩ ን2 ዓመት ገለ ዘይኮነሲ ን10 ዓመት እንድሕር ደኣ ዓሊምና ንገብር ዘለና ኮይና ኣብዚ 10 ዓመት እቲኣ ነወፍራ ገንዘብ 100 ቅርሺ ድያ 50 ቅርሺ ድያ ኣብ ሰሙን ድያ ወይ ኣብ 2 ሰሙን ወይ ኣብ ወርሒ ኮንሲስተንት ብዘይ ብኩራት እንድሕር ደኣ ነወፍር ኮይና ዶላር ኮስት ኣቨሬጅ ዝበሃል ቤኔፊት ይህበና ማለት እዩ። ኩሉ ግዜ ኣብ ንገዝእ ጥራሕ ኮይና እቲ ዲቪደንድ ከምኡ እውን ትነፍሮ ዘለና ኣኩሙሌት እንዳኾነ ኣና ጥፉ ከዕብየልና ወይ ከዓ ናትና ፖርትፎሊዮ ክዓቢ ይኽእል እዩ ማለት እዩ። ስለዚ ሕጂ በዚ ሕጂ ዝረአ ዘሎ ነገራት ክንረበሽ የብልና። እንታይ ደኣ ከምዛ ዝበልኩኹም ከይተረበሽና ዳታ ኩሉ ግዜ ስቶክ ማርኬት ግን እዩ ባህርያዊ እዩ። ንባዕሉ ከይድ ንታሕቲ ክወርድ ባህርያዊ እዩ። ከምኡ እንተዘይኸውን ነይሩስ ስቕ ኢሉ ንባዕሉ ጥራሕ ክኸይድ በይኑ እንተ ኮይኑ ማለት ሲ እቲ ናይ ሃብቲ ምትሕልላፍ እውን ኣይክህሉን እዩ። ምክንያቱ ኣብ ከምዚ ክህሉ ከሎ ሃብታማት ገንዘቦም ዘረክብሉ ወይ ከዓ እቶም ድኻታት ገንዘብ ዝወስድሉ ማለት እዩ። ኣብዚ እቲ ዝኸፍአ ዝመፅእ ክሳራ ዝኸውን ድሕር ንስኻ ኢንቨስት ትገብር ኮንካ ኣብ ዝኾነ ዘየለኻ ጃስት ገንዘብካ ኣብ ባንክ ተቐምጥ ትኽእል ኮይኑ ግን ንስኻ ኦፍኮርስ ትኸስር ኢኻ ዘለኻ። ምክንያቱ ኤኒዌይስ እቲ መነባብሮ ይኸብር እዩ ዘሎ፣ እቲ ነገራት ይኸብር እዩ ዘሎ፣ ገንዘብካ እውን ሳክት ኮፍ ኢሉ ደቂሱ ዘሎ። ሶ ብክልተ ትህረም ኣለኻ ማለት እዩ። ሕጂ ግን እተን ቀንዲ ክንሪኦ ዘለና ምክንያቱ ንሕና ኢንቨስት ክሳብ ዝገበርና እዚ ንዓና ጎልድ ኦፖርቹኒቲ ወይ ከዓ ጎልደን ኦፖርቹኒቲ ዝበሃል ወይ ከዓ ወርቃዊ ዕድል እዩ። ክወርድ ከሎ ሲ መን እዩ ካባናስ ኣብ ወልማርት ወይ ከዓ ኣብ ዝኾነ ሱፐርማርኬት ከድካ ሲ 10 ፐርሰንት 20 ፐርሰንት ከምዚ ሕጂ ዝወርድ ዘሎ ስቶክ ማርኬት ዲስካውንት ክህቡኻ ከለውስ እንታይ ኮንካ ከመይ ትሕጎስ? ትሕጎስ እምበር። ምክንያቱ ጉድ ዕድል እዩ፣ ፅቡቕ ዕድል እዩ። ሕጂ ከምዚ ክወርድ ከሎ ንዓና ከሐጉሰና እዩ ዝግባእ። ደስ ኢሉና መሊስና ኢንቨስት ክንገብር ወይ ከዓ ክነወፍር ኢና ንግባእ ማለት እዩ። ምክንያቱ ሰብ ኣብ ፊር ክኾን ከሎ እስኻ ፊር ክትኮን የብልካን። ሰብ ፊር ዘይክኾን ከሎ እስኻ ከዓ ፊር ክትኮን ኣለካ። እዚኣ ዝበለ ከዓ እዚ ዋረን ባፈት ማለት እዩ። ሰባት ኢዶም ክስሕቡ ከለዉ ወይ ከዓ ከወፍሩ ከለዉ ንስኻ ስጥ በል። ሰባት ፀጥ ክብሉ ከለዉ ክፈርሑ ከለዉ ከዓ ንስኻ ከተውፍር ኣለካ። ምክንያቱ ከምኡ እቲ ክሳይ ዘሎ ኩሉ ድሕር ኩልኻ ብሓንሳብ ኢንቨስት ትገብር ኮንካ፣ ኩልኻ ድሕር ብሓንሳብ ተውፍር ኮንካ ሲ there is something wrong። At some point ሲ ክራሽ ክኾን እዩ ማለት እዩ። ስለዚ I think ናይ ሎማዓንቲ ቪድዮ እዚኣ እያ። ካልእ ከም ዝረኣኹም ዝተፈላለዩ ዓይነት ETFs ኣለውና ማለት እዩ። እዞም ኢንዴክስስ ኣለውና። ንኣብነት VTI፣ VTI እዚ ሕጂ ናይ ምንታይ እዩ? ናይ ቫንጋርድ ቶታል ስቶክ ማርኬት ኢንዴክስ ፋንድ ETF ሼርስ VTI። ሶሪ፣ ከምዞም ዓይነት ስቶክ ገዚእና እቲ ናትና ፖርትፎሊዮ ዳይቨርሲፋይድ ጌርና ወላ ሓንቲ ብዘይ ምሽቓል ብዘይ ዝበሃል ገንዘብና ውሑስ ኮይኑ ክዓብየልና ይኽእል እዩ። እቲ ቀንዲ ክሳብ ዝመፅእ እንድሕር ክሸይጥ ዋው ይወርድ ኣሎ ኢልና ፓኒክ ኮይና ወይ ከዓ ፈሪሕና ክሸይጥ ድሕር ጀሚርና ንኸስር ኣለና ማለት እዩ። ሕጂ ሰብ ክሸይጥ ክጅምር ከሎ ንስኻ ክትገዝእ እዩ ዘለካ። ኣንጻር ንሕና ክንገዝእ ዘለና። ሰብ ክገዝእ ከሎ ከዓ ንሕና ከዓ ጸጥ ክንብል ይሕልፈና ኣለና። ሕጂ ባይ ዘ ወይ ኣነ ኣብቲ መጀመርታ ዝገብር ነይረ፣ መጀመርታ 2029 ክጅምር ከለኹስ ንላዕሊ ክደሊ ከሎ ይገዝእ፣ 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 ንቁል ስቶክ ማርኬት ከሎስ ይገዝእ በቃ ነይረ። ሕጂ ክወርድ ከለኻ ስቕ ይብል ኣንጻር። ሕጂ ፍርሒ ዘምፀ እንዲ፣ እቲ ኢሞሽን እንዲ፣ ኢሞሽን በቃ እቲ ኣብ ርእስኻ ትሓስቦ ነገራት። ሕጂ ኣንጻርና ክንከድ ዘለና ሓደ ግዜ ኣይትፍርሑ። ረሰሽን ገለ ክመጽእ ይኽእል እዩ፣ ክራሽ ክመጽእ ይኽእል እዩ። ንሕና as long as ብስትራተጂ ኢንቨስት ንገብር ዝሃለና ዝመጸ ይምጻእ ጥራሕ እንታይ ክንርስዕ የብልናን፣ ንኢመርጀንሲ ፋንድ ክንርስዕ የብልናን። እሱ ክንገብር ኣለና ማለት እዩ። ካልእ ዝመጸ ይምጻእ ኩሉ ግዜ ክነውፍር ኣለና። ኩሉ ግዜ ብፍላይ ከምዚ ክመጽእ ከሎ ንሕና ጎልደን ኦፖርቹኒቲ እዩ። ሞር ገንዘብና ክነዋፍር ኣለና ይብል። ስለዚ፣ ኣብ ቀጻሊ ክሳብ ንራኸብ እቶም ሓደስቲ ዝኾንኩም ሳብስክራይብ ብምግባር፣ እቶም ነባር ዝኾንኩም ከዓ ላይክ ተገርኩም፣ ወይ ከዓ ሸር ተገርኩም ነዚ ቪድዮ፣ ኣዝየ የመስግነኩም ማለት እዩ። ኣብ ቀጻሊ ንራኸብ። ሰናዩ።